እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ተልማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርኪ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። ክቡራት ተኸታተልቲ ሬድዮ ኤሬና፣ እዚ ድምፂ ዓርቢ ሓርነት እዩ። ብዛዕባ ውልቃዊ ሓርነት ኢሳያስ ስዩም ዘዳለዎ ቃለ ምልልስ ምስ ካልድ ዓብዱ ቀዳማይ ክፋል ኣብ ዝሓለፈ ሰሙን ኣቕሪብናልኩም ኔርና። ንሎሚ ድማ ካልኣይን መወዳእታን ክፋል ነቕርበልኩም። ኣብኣ ካልድ ቁሩብ ተነኺፍካያ ኔርካ፣ እቲ ገለገለ ኣካላት ሕብረተሰብና ንብሄረ ኢሉ ዝቃለስ፣ ንኣውራጃ ኢሉ ወይ እውን ንሃይማኖተ ኢሉ ዝቃለስ ኣሎ እሞ፣ እዚታት ከ ደኣ እሞ ከም ምስቲ ውልቃዊ ሓርነት ብኸመይ እዩ ክተኣሳሰር ዝኽእል? እሱ ሳዕቤን እዩ። እቲ ጠንቂ ስለ ዝስሕቶ እዩ ሰብ። እቲ ሳዕቤን ኩሉ ሻዕ ኣብ ቪሽየስ ሰርክል እዩ ዘእትወካ። እቲ ጠንቂ እንታይ ይመስለካ? እታ ዝበልኩኻ፣ ኣቐዲመ ዝበልኩዋ፣ እንድሕር ደኣ ኣነ ኩሉ ፍጡር ወዲ ሃገረይ ዜጋ ኸማይ ማዕረ እዩ ኢለ ኣሚነ፣ እቲ ካልእ መቃለሲ ባይታ ክኸልኦ ክጅምር እየ ማለት እዩ። ብሄረይ ድዩ ክብል፣ ሃይማኖተይ ድዩ ክብል ገለ ክኸልኦ ክጅምር እየ። እንድሕር ደኣ ግን ማዕረይ ተደይርእየዮ፣ ንኣብነት ሓደ ንዓይሲ ኣነ ወዲ ኣባተይ ንስኻ ወዲ ኣባት ኣይኮንካ እንተኢልኒ፣ ልዕለይ ሓለፋ ደሊ ኣሎ። ኣነ ኸኣ ሰባት ልዕለይ ሓለፋ ክረኽቡ ብሎምን ማዕረይ ኣብ ቅድሚ ሕጊ፣ ማዕረይ ኣብ ቅድሚ ፈጣሪ፣ ማዕረይ ክኾኑ ኣለዎም ኢለ ዝኣምን እንተኾይነ፣ ቃልሰይ መስቲ ስርዓት ኣይኮነን። ኣነ ካብቲ ስርዓት ወፃኢ ከለዉ፣ ካብቲ ስርዓት ዕድል ስለ ዝሰኣኑ ደኣ እምበር፣ ብኸምቲ ስርዓትን ካብኡ ዝኸፍአን እውን በተሓሳስባታቶም ክፀቕጡ ንዝኽእሉ ሰባት፣ ፖቴንሻል ዲክቴተርስ ከዓ ይረኣዩኒ እሞ፣ ካብ ሕጂ ጀሚረ ንዕኦም እውን ሓዊሱ ዝኸይድ ቃልሲ ከካይድ ኣለኒ ይብል። እንታይ ማለት እዩ? ናይ ማዕርነት ቃልሲ የካይድ ኣለኹ ክትብል ትጅምር ማለት እዩ። ማዕረ ንምዃን ምስ መን? መስቲ ናይ ተቃዋማይ ተቃዋማይ ከማን ማለት እዩ። መስቲ ምሳኻ ከሎ ተቃዋማይ እንዳበለስ፣ ግን ብመትከል ነቲ ስርዓት ኣብ ብዙሕ መዳያቱ ዝቐርቦ፣ እቲ ስርዓት ዝሓዞም ኣረኣእያታት ንኹሉ ብማዕረ ዘይገብር ገለ፣ ኣብ ምንታይ ጥራሕ እዩ ሰብ ዘመዓራርየካ መስለካ? ኣብ በደል እዩ። እሞ እዚ ስርዓት ንኹላትና ብማዕረ እንድዩ ድብድለና ደሎ ጥራሕ እዩ ዝብል ሰብ። ከመይ ጌርካ በደል ናይ ካልእ ሰብ እስኻ ትዕቅ? ረስኒ ናይ ነብሰይ ኣነ እየ ዝፈልጦ እምበር፣ ክልቴና እንዲና ረሲንና ዘለና ትብለኒ እስኻ 38 42 በፂሕና ከለና። ስለዚ ናይ በደል ማዕርነት ኣይኮንካን ትፈጥር፣ ናይ መሰል ማዕርነት ኢኻ ትፈጥር ኣብታ ሃገር። ናይ መሰል ማዕርነት ምስ ፈጠርካ፣ እቶም ሳዕቤናት፣ ኮንሲኮንስስ ናይ ከምዚ ዶ ናይ ከምዚ ዝበሃሉ ካልኦት ቦታ ኣይክህልዎምን እዩ። እዚ ግን ብእግረ ብኻልእ መንገዲ እውን ብኸመይ መሊሰ ነይረ፣ ቀረባ ግዜ ሰሚናር ተዓዲመ ኣብ ጀርመን ዝኸድክዎ፣ እንታይ ይብሎም ነይረ? ብዕራይ ሙሉእ ኣጥፊእካስ የማነይቲ ቀርና ናፊቐያ ኢልካ ትበኪ? ብዕራይ ኢኻ እኮ ኣጥፊእካ። ሰብኣዊ መሰል እኮ እዩ ተሳኢኑ ብኤርትራ። ሰብኣዊ መሰል፣ ሰብ ናይ ምዃን መሰል፣ ሰብ ክረኽቦ ዘለዎ መሰል ተሳኢኑ ከሎስ ሲንግል ኣውት ጌርካስ ናይ ብሄር መሰል ትብል? ሰብ ምዃን ተቐልቂልካ ከለኻስ ብሄር ዓጢጡካ? ሽዑ ናበይ ትኸይድ ማለት እዩ? ኣታ ሓቅኹም እምባ። እዚ እኮ ኣብ ውሽጢ እቲ ናይቲ ሰብኣዊ መሰል ሕቶ ኣብኡ ክምለስ ዘለዎ እኮ እዩ። እዚ ኩሉ ውድባትን ማሕበራትን ገይሩ ዝቃለስ ዘሎ ትፈልጥ ዲኻ? ዓንቀጻት ናይ ዓለም ለኻዊ ውዕል ሰብኣዊ መሰላት ኣይፈልጦን እዩ። ኣይፈልጦን እዩ። ኣየናይ ዓንቀጽ እዩ ብዛዕባ ናይ ብሄር ማዕርነት ዝገልጽ ተልካዮ ኣብ ዓለም ለኻዊ ኮንቨንሽንስ እዚ ዓንቀጽ እዩ ክብለካ እውን ኣይክእልን እዩ። እንታይ ክገብር ደኣ ናይ ብሄር መሰል ኢሉ ይቃለስ ደኣ? መሰሉ በየናይ ዓለም ለኻዊ ሕጊ ደኣ ሕቶኡ ዘቕርብ ዘሎ? ግደፎ እሞ እቲ ክሸጦ ንኻልኦትን ወላ ሰባት ግን እንታይ ደኣ ኸውን? ንሕና እዞም ከምዚኦም ተበዲልና ኣለና ምስ በለ ግን ደዓስልዎ ኣለዉ። ምኽንያቱ ሳዕቤን እዮም ዝርእዩ። እቲ ጠንቂ ኸኣ ኣብ ቦትኡ ኣሎ። ዝተፈላለየ ኣጋጣሚ ዝበልናዮ ነይሩ። እዚ ስርዓት ሲ ንኸምዚ ብሄር ይውፅዕ እዩ እንተኢሉ ሓደ ተበጊሱ፣ እቲ ምስኡ ዝቃለስ ዘሎስ እንታይ ክብሎ ኢኻ ትጽበ? ኣሃ፣ ወጽዓኹም እንታይ ድዩ? እስከ ሓደ ክልተ ሰለስተ ኢልኩም ኣቐምጡለይ ይብሎም እሞ ምስ ሰምዖም፣ እው ሓቅኹም፣ እዝስ ወጽዓኹም ናባና የለን። ግን ከኣ እንታይ ድዩ መስለኩም? ንሕና ከኣ ከምዚ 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 ወጽዓ ኣለና። ነዚኣ ኣብነት ተደጋጋሚ ዝበልኩዋ እንታይ ነይራ? ሓደ ሲ ነዲኡ ጸሪፎምሉ ነው። ነዲኡ ጸሪፎምሉ በደይ ኣይክእልን እየ ኢሉ ናብ ፍርዲ ቤት ከይደ ክኸስስ እየ ኢሉ ናብ ጠበቓ ከይዱ ጸሓፈለይ ኢልዎ። ጠበቓ ከኣኒ ዓንቀጽ ወሲኹ ብፍትሃ ብሔር ቁጽሪ ክንድዚ፣ ብዓንቀጽ ክንድዚ፣ ክብረ ስድራ ቤት ብምድፋር ገለ ኢሉ ጽሒፉ በል ከንብበልካ ኢሉ ከንብበሉ ጀሚሩ ፍትሃ ብሔር እንዳጠቐሰ። እቲ ክኸስስ ዝመጸስ በኺዩ። እምበኣር እንታይ ደኣ ኮንካ ትበኪ ተበሎስ ክንድዚ ተበዲለ ከም ዝነበርኩስ ኣይፈለጥኩን ኢልዎ። ምኽንያቱ እቲ ጸሓሕፋ ኣብኡ ጽሒፍዎ ዘሎ በደሉ ክንዲ ምንታይ ምዃኑ ዓንቀጻት ምስ ደወደቐሉ ተረዲእዎ። ኣነ ዝያዳኻ ተበዲለ ኣለኹ ኢሉካ ዝመጸ ሰብ ኩሉ እቲ ክብሎ ዝደልዮ ሰሚዕካ እስኻ ከኣ ተበደልካዮ ምስ ነገርካዮ፣ ዋእ ኣታ እዚ ናትና በደል ደኣ ውሑድ እንድዩ። ኣይ እስኻ እንዲኻ ደኣ ዝያዳና ተበዲልካ ደለኻ እኮ ክብለካ ክእል እዩ። ግን ብኣጋ እቲ ስርዓት ንዝገበሮ በደል ዲክታተርሺፕ ብምዃኑ፣ ዲክተተር ብምዃኑ ጥራሕ ዝገበሮ ነገር ትከላኸለሉ። እንታይ ማለትካ እዩ እሞ? ናይ ብሄር ኣምጺኻ ደለኻስ ወጻዓይ ትግርኛ ማለት ድዩ ኢልካስ ናብ ዲፈንስ ትኣቱ። ኣንታ ሓወይ ዲክተተርሺፕ እዩ። መሰል ነዚ ከልኪሉ ኣሎ፣ ሃይማኖት መሰል ከልኪሉ ኣሎ፣ ናይ ነጻነት መሰል ምንቅስቃስ ከልኪሉ ኣሎ። እንተ ተረዲእዎ እቲ ሰብ ሲንግል ኣውት ገይሩ ከምዚኣ ተበዲለ ክንዲ ዝብል ሰብ ምዃን እዩ ተኸልኪሉ። ሰብኣዊ መሰል ይዓቢ። ሰብ ከም ሰብ ክረኽቦ ዝግባእ መሰላት ኩሉ ኣብ ዝተኸልከለሉ ሃገር ሲንግል ኣውት ጌርካ ናይ ብሄር መሰል ዶ ናይ ከምዚ መሰል ዶ ተልካ ነቲ ስርዓት ህያብ እዩ። እቲ ኩሉ ካልእ መሰላት ከም ዘማልኦ ኢኻ ተምስለሉ ዘለኻ። ስለዚ እቲ ለቨል ናይ ዲስካሽንና ናበይና ክነኺዶ ዘለና? ሰብኣዊ መሰላት ኣብ ዘይተኸበረሉ ሃገር ናይ ብሄር መሰል ወላ ተኽበረልካ እሞ እንታይ እዩ ትርጉሙ እሞ? ብሄን ገይሩ ኢኻ ከኽብረልካ? ሰብኣዊ መሰል እኮ ኣብቲ ውሽጢ እኮ ከም ብሄር እውን ዘለካ መሰላት እውን የጠቓልል እኮ እዩ። ስለዚ ኣነ እታ ብጠፊኣትና ደላ ብዕራይ ብምልእታ ደኣ ክንደልያ ኣለና እምበር ንቐርና ንጭራኣ እንዳበልካ ምኻድ እዩ ክኸውን። እዚ ኸኣ ፍታሕ ስለ ዘየምጽእ ናብ ከመይ ሸንኮለለ እቲና ኣሎ ትሪኦ ኣለኻ። እወ፣ ቴንክ ዩ ካልድ፣ ብጣዕሚ ጽቡቅ ጌርካ ኣብሪህካያ ኣለኻ። ኣብዚኣ ዋላ ናተይ ኣብነት ክህብ ተኾይነ ሲ፣ ናብ ኣሜሪካ ክመጽእ ከለኹ ኣጋጣሚ ብዲቪ እንደ መጽእ እቲ ሽመይ፣ ሽም ኣቦይ፣ ሽም ኣባሓጎይ፣ ተወለድኩሉ ዕለት ገለ ተዘይኮይኑ ካብኡ ንኔው ወላ ሓንቲ ዝሓተቱኒ ነገር የለን። ሓንቲ ነገር ዘጻረይዋ እንታይ እያ ነይራ? ካብ ገበን ነጻ ድየ? ገበነኛ ከም ዘይምዃነይ፣ ሓደገኛ ሰብ ከም ዘይምዃነይ እሳ ኣጻርዮም። ካብኡ ሽዑ እቲ ኩሉ ነጻነት፣ ውልቃዊ ናጽነተይ ሂቦምኒ። ውልቃዊ ናጽነተይ ምስ ሃቡኒ ኸኣ ከም ኤርትራዊ ኣብ ናይ ኤርትራን ኮሚኒቲ ክኸይድ፣ ከም ክርስትያን ቤተክርስትያን ከይደ ክሳለም ድየ፣ ገለ ድየ፣ ገለ ኩሉ ምስኡ መጺኡ ማለት እዩ። ሕጂ እታ ኣብዚኣ ከስምረላ ደልየ ዘለኹ እውን እሳ እያ። ንሓደ ሰብ እንድሕር ውልቃዊ ሓርነቱ ሂብካዮ ወይ ኣረጋጊጽካሉ ወይ እቲ ሰብ ውልቃዊ ሓርነቱ እንድሕር ኣረጋጊጹ እቲ ካልእ ኩሉ ምስኡ እዩ ዝመጽእ ማለት እዩ። ኣበይ ቤት ትምህርቲ እየ ክኸይድ፣ እንታይ እየ ከጽንዕ፣ ክንደይ ባኒ እየ ክበልዕ፣ እዚ ኩሉ ንዓይ ይምልከት ማለት እዩ። ንሳቶም ግን እተን ሕጊ ነጊሮምኒ በተን ሕጊ ተገዚአ ኸኣ ኸይድ ማለት እዩ። ካብታ ሕጊ ተወፂአ ኸኣ ጠበቓይ ገይረ ኸኣ ደው ኢለ ይካታዕ ማለት እዩ። እሞ ሓንቲ ኣብነት ካልእ እውን፣ ብፍላይ ነዞም ተጋደልቲ ኣብ ውሽጢ ኤርትራ ዘለዉ ንገለገለ በዚ ናይ ዓርቢ ሓርነት ክንቀርቦም ፈቲና። እዚ ኩሉ ዝተጋደልኩምሉ ንዕመባ በጃኹም ኣብ መፈጸምትኡ ብጽሕዎ ክንብሎም ከለና፣ ዋእ ኣነስ ደቀይ ባ ክዕቢ ተዓቕመይ ገይረ እየ ዝብል መልሲ ህቡና ነይሮም። እዚ 2011 2012 ማለት እዩ። ኣብዚ ሕጂ እዋን ክትሪኦ ከለኻ ግን እቶም ክነዕብዮም ዝበሉ ደቆም ኣበይ ኣለዉ ኩላህና ንፈልጦ እዩ። ሶ እንታይ ንምባል እየ መሲልካ፣ እቲ ተጋዳላይ እውን እታ ነብሱ ሓራ ስለ ዘይገበረ ንደቁ ሓራ ክገብር ኣይክእልን እዩ፣ ንሰበይቱ ሓራ ክገብር ኣይክእልን እዩ። ሓደ ሰብ ነብሱ ሓራ ዘይኮነ ከመይ ገይሩ እዩ እሞ ንኻልእ ሓራ ክገብር? እሞ ናብታ ትቕጽል ሕቶ ክኸይድ፣ እስኪ እሞ ንዚ መንእሰይ ብፍላይ ኣብ ውሽጢ ሃገር ኮይኑ ዝውደብ ዘሎ፣ ክውደብ ዝሓስብ ዘሎ፣ ወይ እውን ከም ሰብ ንነብሱ ነፃ ክገብር ዝሓስብ ዘሎ፣ ናብዚ ዝጠመተኸ እንታይ መልእኽቲ ክተመሓላልፍ ትኽእል? ወል፣ እቲ ገለገለ ተበግሶታት እንታይ ደስግኣካ መስለካ ኢሳያስ ሓወይ? ሓላፍነታውያን ከዓ ክንከውን ኣለና ንሕና። እንታይ እዩ፣ ሰባት ስምዒት ይመጽእ፣ ክገብሩ ይደልዩ፣ ገለ እሞኒ ግን ነዊሕ ርሕቀት ከኽይድ ከም ዘይክእል ተንቢብናዮ፣ Some things are better unsaid or undone። ነገራት ትጠዓሰሎም እንተኾንካ ከይተገብሩ ክተርፉ እውን ትመርፀሉ እዋን ኣሎ እዩ። ኦኬ፣ እንታይ ማለት እዩ? ዝኾነ ይኹን ተበግሶታት ተበጊሶም ሕጂ ውፅኢት ከም ዘየምፅእ ንኣምነሉ እንተኾይንና ምኽንያታት ደርዲርና ማለት እዩ። ኣብነት ክበካ፣ ኣነስ ኣሰልጣኒ ኩዕሶ እግሪ ነይረ ናይ ኣስመራ ዩኒቨርሲቲ ተፃወትቲ ዝተወሰነ ግዜ። ኣዝዮም ብዙሓት ሕጂ ወፂኦም ኩሎም ኣብ ዘለዉ ተምዕሩኽተይ ኣብ ሓደ ሚኒስትሪ እዮም ዝሰርሑ ነይሮም ኩሎም። ብምልኦም ኢንተርነት ኣክሰስ ነይርዎም። ሕጂ ምሳይ ኣለዉ እዚ መብዛሕትኦም። ኣርባዕቲኦም ተፃወትቲ ኩዕሶ ናተይ እዮም ነይሮም፣ መሰልጥኖም እየ ነይረ። እምነት ኣለዎም ናባይ። ኣርባዕቲኦም ሓደ ዓይነት ትሕዝቶ ዘለዎ ዘረባ እዮም ንዓይ ድሕብሩኒ ነይሮም። ኣርባዕቲኦም ግን ኮፍ ኢሎም ብሓንሳብ ነታ ኣርእስቲ ክዛረቡ ኣይክእሉን ነይሮም። እዚ ምሳኻ ዘዕልሎ ዘለኹ ሲ ወላ ንኽስቶ ዓርከይ ከይትዛረቡ ይብሉኒ። ኣዕሩኽ እኮ እዮም። ኩሎም እኮ ተፃወትቲ እዮም እኮ፣ ብሓንቲ ጋንታ ብሓደ ተማሂሮም ዩኒቨርሲቲ ኣብ ሓደ ሚኒስትሪ ኣለዉ። ሕሰቦ፣ ብሓንሳብ እዮም ኩሉ ንጥፈታቶም። ኣብኡ እውን ብሓንሳብ ኩዕሶ ዝፃወቱ ነይሮም ወላ ብድሕሪ። ግን እታ ንዓኻ ድበሉኻ እቲ ሓደ ከይፈልጣ ብሉ። ግን ኩሎም ከዓ ሓደ ዓይነት ትሕዝቶ ዘለዎ ዘረባ እዮም ዝዛረቡኻ ዘለዉ። ስለዚ እቲ ውዳቤታት ናቶም እታ ቀዳመይቲ ውዳበ ኮር ሓይሊ ምፍጣር እያ። ኣብኣ እውን መምስ ደገ ስቕ ኢሎም ርክባት ገይሮም ኣብ ሓደጋ ወዲቖም ፅባሕ ንጎ ከቢድ ዋጋ ካብ ዘኽፍሉና ዘጣዕሱና እታ ቀዳመይቲ ትብዓት፣ እታ ቀዳመይቲ ኣብኣ ነንሕድሕድካ ኮር ብሬንስቶርሚንግ መስርሕ ፈጢርካ ነንሕድሕድካ ተራዳዲእካ ፀባብ ጉጅለ ፈጢርካ ነዛ ጉጅለኻ እዚኣ ኣብ መሰረታውያን ነገራት ፅባሕ ንጎ ተላዒሎም ደይበታተኑኻ ነገራት ኣሰማሚዕካያ ክትከይድ ምኽኣል ከድሊ እዩ። ሕጂ ወላ ተበግሶ እንተሃለወ ኮኦርዲኔትድ ተደይ ኮይኑ፣ ኮር ሓይልታት ተደይ ፈጢርካሉ፣ ቀጻልነቱ ተደይ ውሒስካዮ ምስ ኮነ ኣብ መንጎ ተገዲዑ እዩ ዝተርፍ። ሕጂ ነዚ ንኽንገብር ደኣ እንታይ ክግበር ኣለዎ? ከምዚ ናይ ዓርቢ ሓርነት፣ ካልእ እዚ ሳተላይት ቲቪ ገለ ጌርካ ነዊሕ ጎስጓስ፣ ነቲ ውሽጢ ሃገር ዘሎ ህዝቢ ነዊሕ ጎስጓስ እንዳሰራሕካ ከለኻ ንገለ ሰባት እታ ትብዓት ክትዘርኣሎም ኢኻ። እታ ትብዓት ምስ ተዘርአት ሓድሕዶም እዞም ዝብለካ ዘለኹ ተፃወቶተይ ዝነበሩ ብፆተይ መማህርተይ ገለ እዚኣቶም ሓድሕዶም ክዘራረቡ ክጅምሩ እዮም። ተኣሲርካ ከለኻስ ከይትእሰር ኣይትፈርሕን ኢኻ። ደረጃ እቲ ቤት ማእሰርቲ ስለ ዝፀብብ ስለ ዝገፍሕ ጥራሕ እዩ። እቲ ዝዓበየ ቤት ማእሰርቲ ግን ኣብ ርእስኻ እዩ ዘሎ። ኩሉ እቲ ትነግረኒ ዘለኻ ርእይቶኻሲ ናይ ብዙሓት ኣብኡ ዘለዉ ብፆትና ርእይቶ እዩ እሞ ምስ ገሊኦም ዶ ከተኣሳስረካ ተልካ ኖ ኖ ኖ ኖ ኖ እብል። ኣበያ ተበቲኻ ሕጂ እታ ውፅኢት ከም ዘይተምፅእ እታ ስራሕ ትሪኣ። ኣብቲ ትሕዝቶ ማዕሪኡ ልዕሊኡ ይነግረካ ከም ዘሎ፣ እቲ ቃልሲ ከም ዝደልዮ፣ ለውጢ ከም ዝደሊ እንዳነገረካ ነንሕድሕዱ ክራኸብ እንተደይ ወሲኑ እንተደይ ተረዳዲኡ እሞ ክተኣማመን ዝግብኦ ብሓባር ተምሃረ ኣብ ሓደ ደረጃ ንቕሓት ዘሎ ገለ እንታይ ኢኻ ትርኢ? ብዘየገድስ እቲ ምኽንያት እንታይ እዩ ሓድሕዱ ግን ክዘራረብ እንተዘይደልዩ ናበይ ትበፅሕ ማለት እዩ ሽዑ? ኦኬ፣ ምትእምማን የለን፣ ሓድሕድ ምትእምማን የለን። ስለዚ ፀቢብ ኮር ሓይሊ ክፍጠር ኣለዎ፣ ፀቢብ እምነት ዝገብር ማለት እዩ። ሕጂ እቲ መድረኽ እንዳበሰለ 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 ምስ መፀ እቲ ሰብ ትማሊ ዘይመስሎ ዝነበረ ሎሚ እንዶ ረኣዮ። ኣብነት ክበካ እግረ መንገደይ እዚ ትማሊ ኣነ ድየ ስኻ ድየ ስኻ ዲኻ ፍትሒ ደሊና ክንዛረብ ከለና ዓው ኢልና እንታይ ኢና ንበሃል ነርና? ሸየጥቲ ሃገር። ኣጋጣሚ ከይሸጥናያ ከለና ቀዲሞምና ካልኦት ዓበይቲ ሸየጥቲ መፅዮም። ሕጂ ሃገር ትሽየጥ ኣላ ተይልዎም እቲ ተቃዋማይ ከዓ እቶም ደገፍቲ እንታይ ይብሉ ሕጂ? ዋ ሃገር ዶ ሽየጥ እዩ? ስቤዛ ጌርካያስ ሃገር ሽየጥ ትብል ይብሉኻ። እቲ ትማሊ ንዓኻ ሸያጢ ሃገር ድበለካ እንታይ ማለት እዩ? ኣነ ንፍትሒ ክቃለስ ከለኹ ሸያጢ ሃገር ይኸውን። ዲክታተር ከዓ ከይዱ ምስ ህዝቢ ከይተማኸረ ዓበይቲ ውዕላት ተፈራሪሙ መፂኡ ሃገር ይሸጠሎ ተልካ ሃገር ዶ ሽየጥ እዩ? ስቤዛ ጌርካዮ ክብለካ እንተኮይኑ ዘሰይም ሰብ ዘሰይም ንቕሓቱ እንዳፈለጠ። ስለዚ ንምንታይ ከም ዝብለካ ዘለኹ ሕጂ እውን እታ ዝዓበየት ነጥቢ ኣብ ውሽጢ ዝግበር ዘሎ ውዳበታት እንተኢልና ቀልጢፉ ቅድሚ እቲ ውዳበታት ክመፅእ ዘለዎ ነገር ኣሎ። መሰረታት ምትካል፣ ድልዱል ኮር ቫልዩስ። ፅባሕ ንጎ ንምንታይ ድያ ፋሕ ትብል መስለካ? እቲ ኮር ሓሳባት ስለ ዘይተሰማምዕሉ ስለ ዘይተኣማመኑ ዘለዉ ካብኦም ሓደ ምስ ተፈልየ ብሓሳብ ካብኦም ሰንሰቲቭ ሕቶ ምስ ተላዕለ ለጊሱ እሱ እዩ ነታ ሴል ንምብታን ቀዳማይ ዝሰርሕ። ሽዑ ብሓደጋ ኣቱ ማለት። ስለዚ ኩሉ ሻዕ ኣብ ዝኾነ ቦታ ኮር ግሩፕ ትፈጥር፣ ኮር ቫልዩ ትፈጥር፣ ካብኡ ኢኻ ትብገስ። እቶም ኣብ ዓዲ ዘለዉ ከምኡ ፈጢርና ኢና ተበጊስና እንተ ኢሎም፣ ወይል እቲ ሓደጋ ክቕነስ ስለ ዝኽእል፣ ንሕና ካብ ዝመስለና ንላዕሊ እቲ ኩነታት ድርኺት ፈጢሩሎም ተዋዳዲቦም ዘለዉ እንተኾይኖም፣ ወይል ቁሩብ ንውሕ ዝበለ ርሕቀት ክኸዱ ይኽእሉ እዮም። ኣነ ግን ኣብ እምነተይ እንታይ በፂሐ ሎሚ፣ መሰረታውያን ክቕየሩ ዘለዎም ናይ ኣረኣእያን ኣጠመተታትን ስራሕ ከይተሰርሐ ዝብገስ ተበግሶታት ንረብሑ ከይከደ እዩ ዝቕህም። Right, thank you ካልድ። እሞ ኣብ መጨረሽታ ተመሓላልፎ መልእኽቲ ተሊካ፣ ምናልባት ዘይተንከፍናዮ ወይ ክተስምረሉ ትደሊ ሓሳባት እንተሎ? እቲ መጻኢ ወለዶ፣ እቲ መንእሰይ ወለዶ እዩ እቲ ዓብዪ ሓላፍነት ክህልዎ ዘለዎ። እሱ ኸዓ እንታይ እዩ? ከምቲ ክንጅምር ከለና ዝበልናዮ፣ ፈጣሪ ዝሃበካ ውልቃዊ ሓርነት ኣለካ፣ ሰብ ምዃን። እታ ዝዓበየት ጸጋ ዝተዋህበናያ፣ ካብ ካልኦት እንስሳ ብዝበለጸ ክንሓስበሉ ንኽእል ኣእምሮ እዩ ተዋሂቡና ደቂ ሰባት። ንፈጣሪ ከተመስግን ማለት ነቲ ዝሃበካ ጸጋታት ብግቡእ ተጠቂምካ ብግቡእ መዓላ ከተውዕለሉ እዩ። ነናብ ዝኣተዎ ኸይዱ ምጽእ ኢሉ ስራሕ ክሰርሕ እየ ይብለካ። ኣብዚ ብዙሕ ኣጋጣሚታት ዝገለጽክዎ ነይሩ። ንኣብነት ኣብዚ ዘለናዮ ኤውሮጳ ወላ እውን ኣብ ኣሜሪካ ከምኡ እየ ዝሓስብ። ኣብ ቁሩብ በዓል ኣሜሪካ እኳ ይሓይሽ ይኸውን፣ ላንድ ኦፍ ኦፖርቹኒቲ ዲኹም ትብሉ? ትራምፕ ፕሬዚደንት ክኾነሉ ዝኽእል ሃገር ናይ ብሓቂ ላንድ ኦፍ ኦፖርቹኒቲ እንድዩ። ግን ኣብዚ ኤውሮጳ ትነብሮ ግን ናብራ ኤውሮጳ ናብራ ካልስን ጫማን እዩ። ካልሲ ዶ ቅድም ትኽደን ጫማ? እዚ ህዝቢ ብጫማ እዩ ዝጅምር ዘሎ። እንታይ ማለት እዩ? ስራሕ እዩ ዝብለካ ምጽእ ኢሉ። ስራሕ ሕራይ እሞ እንታይ ክትሰርሕ ትኽእል? ኩሉ። ዋ፣ እሞ ኩሉ ትሰርሕ ተኾንካ ጸገም የለን። ኣብዛ ጥቓና ደላ ሆስፒታል ናይ ዓይኒ ሓኪም ዶክተር ደልዮም ኣለዉ። ናብኡ ዶ ክሰደካ? ዋ፣ ዶክተር ደኣ ከመይ ገይረ? ምሽ ኩሉ ትብለኒ ኣለኻ? እሞ እንታይ ደኣ? ኢንጂነር ከ? እሞ እንታይ ደኣ? ኣውቲስታ ከይትሰዶ ከማን ስባቴንቲ የብሉ። ከመይ ገይሩ ደኣ እሞ ኩሉ ብል? ንስራሕ ድሉው የለን ማለት እኮ እዩ። ዝኾነ ኣንኳሊፋይድ ጆብ ከማን ኣይብለካን እዩ። ዝኾነ ሙያ ዘይሓትት ናይ ጉልበት ስራሕ ከማን ኢሉ ክሊርሊ ድልየቱ ይገልጸልካን። ስለዚ ናበይ ክመጽእ ደልየ? ኩሉ ሻዕ ሰዓባይ ኮንካ ክስቶ ስራሕ ስለ ዝጀመረ እንተኢልካ ናብ ስራሕ ተጎይኻ ካልሲ ከይገበርካ ጫማ ትገብር ኣለኻ ማለት። ካልሲ ትምህርቲ እያ፣ ጫማ ስራሕ። ካልሲ ገይሩ ጫማ ዝገብር ነዊሕ ዝኸይድ ቅሳነት ይህልዎ። ምኽንያቱ ኮምፒተንት እዩ፣ ኳሊፋይድ እዩ፣ ስርሑ ሞር ደሞዝ እንዳወሰኸ ሞር ፐርማነንት ጆብ ኮይኑሉ ቀሲኑ እዩ ዝኸይድ። እቲ ግን እታ ካልሲ ብልዕሊ ጫማ ስለ ዝኾነት ብየማን ክትቅደድ እያ፣ ብጸጋም ክትቅደድ እያ። ናቱ ከይኣክልሲ ንዓይ ከኣ መጺስ ከምዚአን ካልሲ ትግዛእ ኢኻ፣ ኣብ ሓደ መዓልቲ እየን ዝቕደዳ ይብለኒ። ኣይተኸደነንን እኮ፣ ተኸዲነን እየን እኮ ቀንየንካ። ስለዚ እቲ መዓልታዊ ህይወት ናይቲ መንእሰይና ካብ ከምዚ ልምድታት ክወጽእ ክኽእል ኣለዎ። እንታይ ማለት እዩ? እታ ቀዳመይቲ ነታ ፈጣሪ ዝሃበካ ጸጋ ኣእምሮ ሓርነታ ክትውንነላ፣ ድሌታትካ ክትውስን። ኣብዚ መጺስ እንታይ ከም ዝውስን ይሓተካ ሰብ። ክዳን ክገዝእ ደልየ ንዓናይ ዝብለካ ሰብ እኮ ክገዝኣ ዶ ከይገዝኣ ምእንቲ ሓሳብ ከተማኽሮ እኮ እዩ። ደስ ተኢላቶስ ኣይገዝኣን እዩ። ደስ ኢላቶ ኮላስ ዋይ ኣብዚ ኢዳ ግን ስኽ ኣኽፊኣትልካ ተኢለስ ይገድፋ። ኣይ እዚስ ምሳኻ ኣይከይድን፣ እዚስ ናይ ከምዚኦም እዩ ዝመስል ተኢለስ ይገድፋ። ከመይ ገይሩ ንነብሱ ደይሰምዕ? ከመይ ገይሩ ንርእሱ ደይሰምዕ? ከመይ ገይሩ ብውሳኔኡ ተኣማሚኑ ዘይከይድ? ኣብ መዓልታዊ ተራ ህይወት ማለት እዩ። ስለዚ ነዚ መንእሰይና እውን እንታይ እየ ዝመክር? ሓፈሻዊ ንኹሉ ሰብ ፈጣሪ ዝሃበካ ጸጋ ኣሕሊፍካ ንኻልኦት ደቂ ሰባት ክውስኑሉ ክትቦም የብልካን። እዚኣ እታ ዝዓበየት ጸጋኻ ሂብካ ኣብ ካልእ ካልኣዊ ነገራት እንተተኻታዕካ ትርጉም የብሉ። ውልቃዊ ሓርነት እንተ ንረኽቦ እምበይ ካልኣይ መዓልቲ ኣሕሊፍና ኣይምሃብናዮ። ስለ ዘይረኸብናዮ እዩ ስጋዕ ሕጂ ጣዕሙ ደይፈለጥናዮ ዘለና። ኩሉ ሻዕ ትገርመኒ፣ መዓልቲ ናጽነት ይበሃል ምሽ ሓዋዊሱ ሰብ የብዕሎ። መዓልቲ ናጽነትና ዝረኸብናሉ መዓልቲ ይብል። ኣንታ ናጽነትና ደይረኸብና፣ ኤርትራ ከም ሃገር ነጻ ዝኾነትሉ ተልካ፣ ኦኬ። ንስኻ ደኣ ናጽነት ተትረክብ እንታይ ክትገብር ኣብዚ ተሰዲድካ ኣለኻ? ናጽነትና መን ኢኹም? ናትካ ናጽነተይ ስለ ዝረኸብኩስ የብዕሎ ኣለኹ እንተልካ፣ ንምንታይ ደኣ መጺኻና ክብሉኻ እዮም እዞም ዓዲ። ኣይ ኤርትራ ነጻ ዝወጸትሉ ነገር ከብዕል እንተልካ ሓደ ነገር እዩ። ሕጂ ነቲ መንእሰይ ዝብሎ እንታይ እዩ? እቲ ገለገለ ልምድታት ኣለዉ፣ እሱ እግረ መንገደይ ከሳቐካ ሲ፣ ኣብ ገለገለ እዞም መንእሰያት ዝሰምዖ ዘረባ እዩ። መፂኦም ሲ፣ "እዚ እኮ ይግድሾን እዩ፣ ሲሪየስ" ይብሉኒ። "እዚ እኮ ኣይግድሾን እዩ፣ ሲሪየስ እዩ። እታ ትግርኛ ድየ ከኣምና፣ እታ እንግሊሽ እየ ከኣምና? ኣይግድሾን እዩ፣ ኬርለስ እዩ። ኣይግድሾን እዩ" ክብለኒ ጸኒሑስ፣ ኣሻቡ ብሓንቲ እንግሊሽ ገይሩ ሲሪየስ ኢሉ ፋሕ ኣበላ። ከይተዛረበ ወዲኡ ማለት እኮ እዩ። ህይወትካ ከምኡ ክኸውን ከዓ ክትፈቅድ የብልካ። እንታይ ደኣ ኣብ ንቕሓት ተመርኮሰ ነገር ክትገብር ክትክእል ኣለካ። ነታ ጸጋ ፈጣሪ ዝሃበካ ንዓ ምልኣያ ንቕሓት። መሰንቃሕካያ ዘይቅቡል ኣይትቕበሎን ኢኻ፣ ቅቡል ክትቅበል ኢኻ፣ ኣርጊመንት ከተቕርብ ኢኻ፣ ሎጂካል ኣተሓሳስባ ክህልወካ እዩ፣ ርትዓዊ ዝኾነ ኣተሓሳስባ። ብኡ መዳይ ከኣኒ ኣብ ኩሉ ትኸዶ ነገራትካ ነብስኻ መሰእመንካያ ንኻልእ ከተእምን ግድን ኣይኮነን። እቲ ሰብ እውን ብኡ መዳይ ድሌታትካን ርእይቶታትካን እንዳኽበረልካ ክኸይድ እዩ። ነዚኣ ክትረኽቡ መንእሰያት ኤርትራ ድኸሙ፣ ክንድዚ ዝኣክል ይደኸም፣ ንድከም። ምኽንያቱ ውልቃዊ ሓርነትካ ከይኣወጅካ ንዓኻ፣ ንነብስኻ፣ ንደቅኻ፣ ንስድራኻ ክትከውን ኣይትኽእልን ኢኻ። እታ ዝዓበየት ክሳራ ኣበይ መስለኩም ዝሪኣ ዘለኹ ሕጂ ኣብዚ ስደት? እቶም መሳኪን ቆልዑት ኣብ ስደት ንወልዶም ኣብ ትሕቲ ፈጣሪ ዓለሞም ኣቦኦምን ኣዲኦምን ኢና። ሕጂ ቀትሪ ኣብቲ ዌስተርን ዓለም ይውዕሉ እሞ ነፃ በቃ ኩሉ ነገር ንኽፍትኑ ይገድፍዎም። ከምኡ ውዒሎም መፂኦም ገዛ ምስ መፁስ ብግደፍ ተቐቢሉስ ብግደፍ የደቅሶም እቲ ወላዲ። ግደፍ፣ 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 ከይትወድቕ፣ ግደፍ፣ ብግደፍ በቃ። ሽዑ እቲ ቆልዓ ኣብ ክልተ ዓለም ይነብር። ካብ ገዝኡ ንላዕልስ ነቲ ቤት ትምህርትታት ይፈትዎ። ምኽንያቱ ሞር ነፃነት ዝህብ ኢንቫይሮንመንት እዩ። ወዲ ሰብ ከዓ ብተፈጥሮ ሬበላንት እዩ። እንድሕር ደኣ እስኻ ኢምፖዝ ተገይሩልካ ገለ ነገር ግደፍ፣ ግደፍ፣ ግደፍ በዚሕካ፣ ብዓረብ እንታይ ዝበሃል ምስላ ኣሎስ፣ ኣልመምኑዕ መርቁብ ይብሉ። ዝተኸልከልካዮ ነገር ስሱ ጥራሕ እዩ ደስ ዝብለካ። ሓኪም ኣራንሺ ትብላዕ ተይልካሲ ኣራንሺ ጥራሕ ደስ ዝብለካ። እዚ ከምዚ ዓይነት ተንደንሲ ክንቅይሮ እንተኾይንና፣ ርእሰ ተኣማንነት ደቅና እውን በቲ ንሕና ዝሓለፍናዮ ከይንጎድኦ እሞ፣ እቲ መጻኢ ወለዶ እውን ከይህሰየና ምእንቲ ውልቃዊ ሓርነቱ ኣብቲ ኣዝዩ ዘጉህየካ ኣብዚ ዝሓለፈ እዋናት ዝረኣኽዎ ሕማቕ ነገር እንታይ ነይሩ? ያንግ PFDJ ዝበሃል ግሩፕ ኣብ ዌስት ዓብዩ፣ ኣብ ዌስት ተወሊዱ፣ እዚ ፍትሓዊ ኣይኮነን፣ እዚ ፍትሓዊ ኣይኮነን እንዳበለ ዓብዩስ፣ ነዚ ኢንዶክትራናይዝ ተገይሩ ኣእምሮስ ነቲ ዝንቡዕ ኣከያይዳ ኣብ ሃገርና ዝነበረ ደጊፉ ክኸይድ ጸኒሑ። ሕጂ ዝፍጠር ዘሎ ሪያሊቲ ምስ ረኣየ፣ ኣበይ ኣሎ ያንግ PFDJ ሕጂ ረኣዮ? ኣበይ ጠፊኡ? ምኽንያቱ እቲ ዝረኣይዎ ኩነታት፣ እቲ ሳንክሽን ዶ፣ ዓለም ዘርያትና ዶ፣ ገለ ዶ፣ ገለ ዶ፣ ኩሉ ምስ ተላዕለ፣ እቲ ያንግ PFDJ፣ እቲ ስርዓት ሕጂ ኸ ደኣ እሞ እንታይ ኮይኑ ናብ ቅዋም ምትግባር ዘይከይድ ክብል እዩ። ብመሰረቱ ተታሊሉ ከም ዝነበረ ምስ ፈለጠ ተመሊሱ ቅርብ ኣይብሎን እዩ። ምኽንያቱ እተን ምኽንያታት ዝተዋሃብኦ ንምንታይ እታ ሃገር ከምኡ ትኸይድ ኣላ ኩለን እሰን እየን ነይረን። ሳንክሽን ዶ፣ ዓለም ዘሪና ዶ፣ ገለ እዩ ነይሩ። ስለዚ ሕጂ እውን ከየንውሖ ነቶም መንእሰያትና ከኣስሚረ ክብሎም ዝኽእል እንታይ እዩ? ህይወት ከተስተማቕሮ ምንባር ክትጅምር ተኾንካ ውልቃዊ ሓርነትካ ወንን። ውልቃዊ ሓርነቱ ዘይረኸበ ሰብ መሲሉ እዩ ዝኸይድ ዘሎ። መሲልካ ክትከይድ ነብስኻ ከይረኸብካያ ዕድሜኻ ይውዳእ ስለ ዘሎ ክልተ ጣዕሳ ከይኮነካ ውልቃዊ ሓርነትካ ክትውንን ንቕሓት፣ ንቕሓት፣ ንቕሓት እየ ዝብሎም ኣብ መጨረሻ። ነቲ ዕድል ስለ ዝሃብኩምኒ ኸዓ የቐንየለይ ኢሳያስ። ኣብዚኣ ወዛዚመ ኣለኹ። ሕራይ፣ thank you, thank you ሓው ካልድ። እዛ ርእስቲ ምስ ክነልዕላ ምስ ደለናስ በቃ ካልድ እንተዝትንትና ኢልና እሞ፣ ክትንትኖ ብቕዓት ከም ዘለካ ኣሚንና መጺና። ብጣዕሚ ኸዓ ጽቡቕ ጌርካ ኣብሪህካዮ፣ ጽቡቕ ጌርካ ኣስሚርካሉ። እሞ ነዚ ዝሃብካና ትንታነ ብጣዕሚ ነመስግነካ። ኣይትጥፋኣና፣ ከምዚኣ ቅልቅል ቅልቅል በለና። ኣለኹ፣ ኣለኹ። ኣብ ኤኒ ታይም ዝኾነ ነገር ሃልዩ ናተይ ኮንትሪቢሽን ዘድልዮ ነገር እንተሎ፣ I'm willing any time። ስለዚ ጽቡቕ፣ እስኹም እውን ትገብርዎ ዘለኹም ጻዕሪ ይቐጽል። ኣብ ጎንኹም ኣለና። ኣጆኹም፣ ኣጆና። እቲ ቃልሲ ነዊሕ እዩ፣ ንቕሓት እዩ መፍትሒኡ እሞ ብሓባር ኢደይ ኢድካ ኢልና እቲ ንኽእሎ ክንገብር ተስፋ ገብር። ሕራይ፣ thank you ካልድ። Thank you ኢሳያስ። ክቡራት ሰማዕትና፣ ካልኣይ ክፋል ቃለ ምልልስ ምስ ካልድ ዓብዱ ኣብዚ ተዛዚሙ ኣሎ። ሰላም ቅነ። ንቕሓትን ተግባርን ማዕረ ዘጣመረት፣ ደልማስ ሓይሊ ንምፍጣር ጋሕጋሕ ዝወፈረት ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርኪ ዓርቢ ሓርነት፣ ናይ ተስፋና ስንቂ ዓርቢ ሓርነት።